ቃርያ ይኹን ጥራይ ተብልዐላ ማለት እዩ። ይኸው አንድ ሙሉ ቃሪያ ጨረሰች። ዓሳ ብዘይ ባሕሪ፣ ሰብ ብዘይ ፍቕሪ፣ ኣነ ብዘይ ብኣኻ ቀጥቀጥ እዩ ቁሪ። ሰላም ሰላም ደቂ ዓበይቲ፣ ደሓና ዲኻትኩም? እንኳዕ ብደሓን ናብዛ መረቕ ዝኾነት ቻናልና ብሰላም መጻኹም። ከመለኸ? ከመለኻ? ዮዮ ደቂ ዓበይቲ፣ ያው ሎማዓንቲ ቆጥ ቆጥ ዝኾኑ ቪድዮታት ኣኻኺበልኩም እኒአኹ እና ሎማዓንቲ ብለይ ገደብ እስካብ ጸግዒ ፍትሕ ክንብል ኢና። ያው ምሳይ ይኹን እስካብ መጨረሻ። ያው እና ላይክ ምግባር ኣይትረስዑ። ያው ዩቲዩብ ንኻልኦት ሰባት ቪድዮ ንኸብጽሐለይ ያው ናይኹም ላይክ ስለ ለገድስ ላይክ እና ሰብስክራይብ ምግባር ኣይትረስዑ ደቂ ዓበይቲ። ያው ብቐጥታ ናብ ቪድዮና። የኔ ጀግና፣ ቃሪያ የምትበላ ጀግና። ቃርያ ይኹን ጥራይ ተብልዐላ ማለት እዩ። ይኸው አንድ ሙሉ ቃሪያ ጨረሰች። ገብርኤል ቦይ። ሌላ የጨረሰችው ቃሪያ እዩት። አሁን ሁለተኛውን እየጨረሰች ነው። ቀስ በይ እንዳያንቅሽ፣ አንቺ ቀስ ብለሽ ብይ። ዋት? እንደው አይበላም፣ አይበላም እሱ። በቃ አምጪ፣ አልቋል። አምጪ፣ በቃ አልቋል፣ አልቋል። ጭራሽ ትልምናላ ማለት እዩ። ኣይብላዕ ጉንዶ ይብላዕ ቤዛ ሃብና ትልምናላ። ቃሪያ ትወጃለሽ? ዋት? ቃሪያ ትወጃለሽ? ይጨመርልሽ? ኧረ በስመ ኣብ። ኣይ ሓቂ ጽባሕ ኣነ እውን ቃርያ ይፈቱ እየ፣ ግን ከምዛ ቆልዓ እዚኣ እዩ መፅእ። እዚ ሰሙን እዚ ግን ትዕዘቡ ኣለኹም ዲኹም ግን ባ? እዞም ናይ ሕዚ ዝውለዱ ቆልዑ ግን ኣብ ካሊእ ታሪክ እዮም ዝኣትዩ ኣለዉ። እወ ዶ? እዚኣ መን ኣሎ ድፈልጣ? እዚአን መርፍእ ገይረን ከንፈረን ድሕብጣ ለብላ ክፍትና ኢሎም መዓንቲ ሰን መርፍእ ወጊአን እንሕብጦ። ኣነ ግን ከመይ ከም ዝገብራ ክንሪኣ ኢና። ኣጓላት ማለት እዩ። What the fuck? Oh my God. Jesus. ወራፕ ወራፕ፣ ቆይ ቆይ፣ ኣነ ማለት እዩ ለይተረድአኒ ነገር ካብ እንታይ ይጠቕሙ ማለት እንትን ኢልኩም እንትን ኣዕቢኹም፣ ሕዚ ለለሲ እንታይ ግበርና እዩ እዚ ተዕብዩ ኣለኹም? ኣብ ኮሜንት እስኪ ጸሓፉለይ፣ እንታይ እኒኦ ኣነ ለይሰማዕክዎ ዝተፈጠረ ነገር? እንታይ ምግባር ተጀሚሩ ድዩ? ቤት ሕዚ እንታይ ኣንብበልኩም? ፍቕራዊ ደብዳቤ፣ ፍቕራዊ ደብዳቤ ሮማንስ ብልኾነ ድምፂ የንብበልኩም። ደብዳቤ ትብጻሕ ናብ ተኽልሸይ። ንኺድ። ኣንታ ፍቕረይ፣ ብፍቕርኻ ድቃስ ተማሪኸ ኣብዩኒ ነብሰይ። ኣንታ ፍቕረይ፣ ብፍቕርኻ ድቃስ ተማሪኸ ኣብዩኒ ነብሰይ። ደርፊ እኒኦ ዶ ከምኡ ድብል ግን? ንስኻ ዘይብሉ ኣብ ውቕሮ ኣይትቀመጥ። እሺ እሺ፣ ሕዚ ደቂ ውቕሮ ከም ዝኾኑ ፈሊጥና እኒና ማለት እዩ። እዞም ሰብ ጉዳይ ደቂ ውቕሮ ከም ዝኾኑ ፈሊጥና እኒና። ተኽልሸይ፣ ኣነ ይፈትወካ እየ። ተኽልሽ ትፈትወካ እያ። ስማዕ፣ ብኣኻ ዝመፀኒ ከብደይ ዝቆርፀኒ። ንፍቕሪ ዘይኮነስ ንሓዳር ክትኾነኒ እየ ዝደሊ። ንስኻ ግን ተፍቅረኒ ኣይመስለንን። ዋው ዋው ዋው። ኣታ እታ ኮንካ ለይተፍቅራ? ዓሳ ብዘይ ባሕሪ፣ ሰብ ብዘይ ፍቕሪ፣ ኣነ ብዘይ ብኣኻ ቀጥቀጥ እዩ ቁሪ። እሺ እሺ፣ ንቐጽል። ካብ ዳኑ ናብ ተኽልሽ። ካብ ዳኑ ናብ ተኽልሽ መሊስካ ለኣኸለይ። እንታይ እዚ? I love you። ማርያምን፣ ማርያምን፣ ሃመዚ ግዲ። I love you እሽካ ሓዘ ጸሓፋለይ ትፈልጡ ሰባት ሃምዚ ጸሓፍ ባይ ዘ ወይ። እሺ። ካብ ኪሎ በነና፣ በነና፣ ለለላ ኣስቤዛ ኣትያ። ካብ ኪሎ በነና ተኽልሸይ ሽኮር። ካብ ኪሎ ኣራንሺ ተኽልሽ ሰሓቕ ፍሽኽታ ተኣራቢ። እሺ፣ እመነኒ ዝኣምነካ። ከብደይ በሊዕኒ። እንታይ ዓይነት ፍቕሪ እዩ እዚ? ፍቕሪ ድዩ ሒዝዎ እዚ ወይስ ዓሶ? እንታይ ከ ክንገብር? ዝሃበካስ ምቕባል እዩ እምበር። እና ደቂ ዓበይቲ ያው ለዚ ሕዚ ዝረኣኹም ቆልዓ ሃምዚ ዝገበረቶ ጓል ያው ደርፊ ድማ ብታራ ደሪፋትሉ ኣላ። ኣታ ወዲ ተብዝሓለኻ ቦኒትዋይ ዝበሃል ተጋዳላይ ትዲፍ ጎምፀፅ። ዕረፍ፣ ዕረፍ፣ ትመስመረይ ትዕረፍ። ኽላዕ፣ ኽላዕ፣ ካሊእ ስታይላ። ኣይኾነልከ ወሃንድስ፣ ሃንድስ በቃ፣ ገዛኻ ህርስ። እሽሩሩ፣ እሽሩሩ፣ እሽሩሩ። እቲ ሕማምኪ ከም ናተይ ገይሩ። እሽሩሩ፣ እሽሩሩ። ኣይኾነልካ ወዲ ዓበይቲ፣ ገዛኻ ህርስ ኢልካኒ ኢኻ በቃ። ይርደልካ እየ ኣነ፣ ይርደልካ እየ። ግን በቃ ህርስ። ኣይኾነልካ። ሕስብ ኣቢልክሞ፣ ድገም እያ እዛ ቃል፣ ድገም እያ። ናይ ብልብኺ ዲኺ? እወ። ኣፍኪ ተዘይበለ ጥዑም ቃላት ፍቕሪ። ዋይ። ካልእች መጽያ። ተዘይተዛረብኪ እቲ ናይ ልብኺ ገጽኪ ቀዲሙኪ። ልደርዮ ነገር ክልዓል እንተሎ ደስ ዘይብሎ ሰብ እኒኦ ዶ? የው የው ደቂ ዓበይቲ፣ ያው ናይ ሎማዓንቲ ዝነበረና መደባት ልዚኣቶም ነይሮም። ያው እሽካዕ ጸግዒ ፍትሒ ሃምልወልኹም። ያው ቀትሪ ተኾንኩም ትሪእዎ ዘለኹም መዓልትኹም ሃምለጸበቕኩም፣ ምሸት እንተኾይኑ ድማ ያው ምሸትኩም ሃምለጸበቕኩም ተስፋ ይገብር። ያው ሎማዓንቲ እዚኦም ዝረኣኹሞም ቪድዮታት ሒዘልኩም ነይረ። ቀጻሊ ብኻልኦት ፍትሕ ለበሉ ቪድዮታት እሽካዕ ንራኸብ ማለት እዩ። ሰሰናይ ንዓኹም ይኹን። ሰላም።